አርወነን ውሰቤተ ምሕረሁ ለክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም አቦታትን አዴታትን ኣሕዋትን ሓትን ነዚ ቃል ዝሰምዕ ዘለኹም ፍቁራት ኣምላክ ኩልኹም ካብ እግዚኣብሔር ኣቦናን ካብ ጎይታናን መድሓኛን ኢየሱስ ክርስቶስን ጸጋን ሰላምን ምሕረትን ፍቕርን ምስ ኩልኻትኩም ይኹን። ቅዱስ እግዚኣብሔር ኣምላኽና ነዛ ግዜ እዚኣ ንኹላትና ንድሕነትን ንጽድቅን ኢሉ ስለ ዝዓደለና ኣብዛ ሓዳስ መዓልቲ ንኽነብር ሰናይ ፍቓዱ ስለ ዝኾነልና ንዝሓለፈ ሓጢኣትናን በደልናን ሓዲጉ ነዛ ሎም ዕለት ኩላትና ክንነብረላ ቃሉ ክንሰምዓላ ቅዱስ እግዚኣብሔር ኣምላኽና ረዲእና ሓሊና ደጊፍና እሞ ክብርን ምስጋናን ኣምልኾን ውዳሴን ይብፅሓዮ። ንኩሎም ቅዱሳን ኣቦታትና ነቢያትን ሃዋርያትን ጻድቃንን ሰማዕታትን ብሰማያዊ በረኸት ገይሩ ከም ዝባርኾም ንዓና እውን ይባርኸና። ብፆት ኩሎም ቅዱሳን ኣቦታትና እውን ጸሎትና ክሰምዓና ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና። ከም ፍቓድ እግዚኣብሔር ንሎሚ ብዛዕባ ምውራድ መንፈስ ቅዱስ ኢና ንእሽተይ ክንመሃር። ዝሓለፈ ሰንበት ክርስቶስ ኣምላኽና ካብ መቓብር ብገዛእ ፍቓዱ ካብ ዝትንስእ መበል 50 መዓልቲ እዩ ነይሩ። ክርስቶስ ድሕሪ 3 መዓልትን 3 ለይትን ካብ መቓብር ተንሲኡ ብድሕሪኡ ን40 መዓልቲ ዝኣክል ድማ ምስ ደቀ መዛሙርቱ ጸኒሑ። ኣብ ውሽጢ 40 መዓልቲ ቀዳማይ ንሱ ገዛእ ርእሱ ሕያው ምዃኑ ከም ዘይተለወጠ ፈሪሱ በስቢሱ ኣብ መቓብር ከም ዘይተረፈ ንሱ ምዃኑ ደጋጊሙ ዳህስሱኒ ረምስሱኒ ረኣዩኒ ተንክፉኒ እናበለ ገዛእ ሰብነቱ ሕያው ምዃኑ ኣርእይዎ። ካልኣይ ካብ ብዛዕባ መንግስቲ ኣምላኽ ድማ ንደቀ መዛሙርቱ ምሂርዎም። እዚ ኣብ ግብሪ ሃዋርያት ምዕራፍ 1 ተጻሒፍልና ዘሎ ቃል እዩ። ኣብ ውሽጢ 40 መዓልቲ ብሕብረት ብጉባኤ ተኣኪቦም እንከለዉ ዝረኣየሉ መዓልቲ ነይሩ። ከምኡ ድማ በብውልቂ እውን ዝረኣየሉ ግዜ ከም ዝነበረ ኣቦታት የዘምትውልና እዮም። እምበር ኣብ ውሽጢ 40 መዓልቲ እንታይ ምሂርዎም ንዝብል ቅዱስ ሉቃስ ነጊርና ኣሎ። ድሕሪ 40 መዓልቲ ክርስቶስ ኣምላኽና ከምቲ ካብ ሰማይ ብገዛእ ፍቓዱ ብገዛእ ስልጣኑ ዝወረዶ ብፍቓዱን ብስልጣኑን ከዓ ናብ ሰማይ ተዓሪጉ። ድሕሪ 10 መዓልቲ ከዓ ንደቀ መዛሙርቱ መንፈስ ኣቦኡ መንፈስ ቅዱስ ካሊእ ይኽሎ። እዚ ካብ ዝዓርግ ድሕሪ 10 መዓልቲ ካብ መቓብር ካብ ዝትንስእ ድማ ኣብ መበል 50 መዓልቲ እዩ ዝኸውን ዘሎ። ኣብ መበል 50 መዓልቲ ኣብ ዘመነ ብሉይ ኪዳን ካብ ፋሲካ ድሕሪ 50 መዓልቲ ዘኽብርዎ ዓብዪ በዓል ነይሩ። በዓል ሰዊት ኢሎም ዘኽብርዎ። ኣብቲ በዓል እቲ እምበኣር ብዙሓት ህዝቢ ኣብ ኢየሩሳሌም ተኣኪቦም ነይሮም ነቲ በዓል እቲ ንምኽባር ኢሎም። ብዙሓት ህዝቢ ካብ ብዙሓት ሃገራት ዝመፁ ኣጋይሽ ነቲ በዓል ንምኽባር ዝተዓደሙ ነይሮም። ቅዱሳን ሃዋርያት መንፈስ ቅዱስ ምስ ተቐበሉ ብብዙሕ ቋንቋታት ክዛረቡ ምስ ጀመሩ ድማ ኩሎም ነናቶም ዘረባ ነናቶም ሓሳብ ይዛረቡ ከም ዝነበሩ ወንጌላዊ ቅዱስ ሉቃስ ኣብ ግብሪ ሃዋርያት ምዕራፍ 2 እውን ነጊርና ኣሎ። ስለዚ ድሕሪ 50 መዓልቲ ክርስቶስ ኣምላኽና ካብ ዝትንስእ ንደቀ መዛሙርቱ መንፈስ ቅዱስ ከም ዝለኣኸሎም ንዝክረሉ ብዛዕባኡ ንዝተጻሕፉ ምንባባት ኣንቢብና እንርዳኣሉ እንመሃረሉ ሰሙን እሞ ቅዱስ እግዚኣብሔር ኣምላኽና ምስቲ በዓሉ ክዕድለና ናቱ ሰናይ ፍቓድ ይኹነላ። ብተወሳኺ ዘለናዮ ዘመን ጾመ ሃዋርያት እዩ። ሃዋርያት ምውራድ መንፈስ ቅዱስ ጸጋ መንፈስ ቅዱስ ምስ ተቐበሉ ብድሕሪኡ ከም ዝጾሙን ከም ዝጸለዩን ታሪኽ ቤተክርስትያን ይነግረና እዩ። ኣብኡ ተመርኪስና ዓመት ዓመት ከምቲ ንዓቶም ዝወረደ ንዓና ድማ ከወርደና ከምቲ ንዓቶም ሓይልን ጽንዓትን ትብዓትን ዝሃቦም ንዓና ከዓ ሓይልን ጽንዓትን ትብዓትን ምጽናዕን ምእንቲ ኸበና ንጾም ስለ ዘለና ጾም ናይ ሃዋርያት ጀሚርና ስለ ዘለና ንዓቶም ከም ዝባርኸ ንዓና ከባርኸና ጾሞምን ጸሎቶምን ከም ዝተቐበለ ጾምናን ጸሎትናን ተቐቢሉ መደምሰሲ ሓጢኣትናን መውረሲ መንግስቲ ሰማያትን ክገብረልና ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና። እታ ብዛዕባ ምውራድ መንፈስ ቅዱስ እትዝመረ መዝሙር ናይ ቅዱስ ያሬድ ወረደ መንፈስ ቅዱስ ላዕለ ሃዋርያት ከመ ዘእሳት
ወተናገሩ በነገረ ኩሉ ባሕውርት እያ ትብል ኣዝያ ሓፃርያ መንፈስ ቅዱስ ከም ሓዊ ኮይኑ ኣብ ልዕሊ ሐዋርያት ወረደ ንሶም ከዓ ብናይ ኩሉ ዓለም ቋንቋ ተዛረቡ ማለት እዩ። እታ ናተ ኣራራት ከዓ ወፈጺሞ ኩሎ ስርዓተ ሃብ አቡሁ አርገ ሰማያተ ዘኢያውረደ አእረገ ጰራቅሊጦስሃ አውረደ መንፈስ ቅዱሰ ወሰርዐ ሰንበተ ለዕረፍት ንኩሉ ስርዓት ምስ ፈጸመ ነቲ ዘየውረዶ ንስጋ ማለት ሒዙ ናብ ሰማያት ናብ አቡ ዓረገ ነቲ መጻንዒን መንፈስ ቅዱስ ሰደደሎም ምንቲ ክነዕረፈሉ ከዓ ሰንበት ፈጠረ ማለት እዩ። እታ ናይ መወዳእታ ሰላም ኣነ ሰላምየ እሁበክሙ ወሰላም እዚአየ ኣሃድግ ለክሙ ጰራቅሊጦስሃ እፍየኑ ለክሙ ዘእይክ ለዓለም ነሲኦቶ መንፈሰ ስድቅ ጰራቅሊጦስ ኣነ ሰላመይ ይህበኩም ኣለኹ ሰላመይ እውን ይሓድግልኩም ኣለኹ። ነቲ ዓለም ክትሕዙ ዘይትኽእል መንፈስ ሓቂ ዝኾነ መጻንዒ መንፈስ ቅዱስ ክልእከልኩም እየ ማለት እዩ። እዚ ለይቲ ዝዝመር መዝሙር ናይ ቅዱስ ያሬድ እዩ። እቶም ኣብ ግዜ ቅዳሴ ዝንበቡ ምንባባት ከዓ ተቐዳማይ ዲያቆን ዘንብቦ ምንባብ ቀዳማይ ቆሮንቶስ ምዕራፍ 12 ካብ ቁፅሪ 1 ክሳብ ቁፅሪ 12 ዘሎ እዩ። እቲ ቃል ከምዚ ይብል ሕጂ ከዓ ኣሕዋተይ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ኣብ ዝነበርኩምሉ ግዜ እንተበዚ እንተበቲ በቶም ዓባሳት ኣማልክቲ ትመርሑ ከም ዝነበርኩም ትፈልጡ ኢኹም። ስለዚ ከምቲ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ዘይክእል ብመንፈስ ቅዱስ ተመሪሑ እንተዘይኮይኑ ድማ ኢየሱስ ጎይታ እዩ ክብል ዝኽእል ሓደ እኳ ከምዘየልዎ የፍልጠኩም ኣለኹ። እምበኣርከ በቢዓይነቱ ውህበት ኣሎ፣ መንፈስ ቅዱስ ግና ሓደ ነፍሲ እዩ። በቢዓይነቱ ኣገልግሎት ኣሎ፣ ጎይታ ግና ሓደ ነፍሲ እዩ። በቢዓይነቱ ዝኾነ ተግባራት ኣሎ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ነፍሲ እዩ። ምግላፅ መንፈስ ቅዱስ ንጥቕሚ ብዙሓት ንነፍሲ ወከፍ ሰብ ይወሃቦ እዩ። ንሓደ ብመንፈስ ቃል ጥበብ ይወሃቦ፣ ነቲ ሓደ ከዓ በቲ መንፈስ እቲ ቃል ፍልጠት ይወሃቦ። ንሓደ በቲ ሓደ መንፈስ እምነት፣ ንሓደ ድማ በቲ መንፈስ እቲ ናይ ምፍዋስ ውህበት ይወሃቦ። ንሓደ ተኣምራት ንምግባር፣ ነቲ ሓደ ድማ ትንቢት ንምዝራብ፣ ነቲ ሓደ እውን መናፍስቲ ንምልላይ፣ ነቲ ሓደ ከዓ በቢዓይነቱ ቋንቋታት ንምዝራብ፣ ነቲ ሓደ ድማ ቋንቋታት ንምትርጓም ሓይሊ ይወሃቦ። ነዚ ኩሉ ከዓ ንሱ እቲ ሓደ መንፈስ ቅዱስ ከም ዝደለየ ገይሩ ንነፍሲ ወከፍ ገግዲኡ እናመቐለ እዩ ዝገብሮ ይብል። እዚኣ ተቐዳሚቲ ምንባብ እያ ብዛዕባ ጸጋታት ናይ መንፈስ ቅዱስ እትነግረና። ኣብ ቁፅሪ 7 ምግላፅ መንፈስ ቅዱስ ንጥቕሚ ብዙሓት ንነፍሲ ወከፍ ሰብ ይወሃቦ እዩ ይብል። ንኩሉ ሰብ ይወሃቦ፣ ንኣማኒ ዘበለ ይወሃቦ፣ ብክርስቶስ ክርስቲያን ንዝኾነ ብስም ክርስቶስ ንዝኣመነ ዝተጠመቐን ዘበለ ኩሉ ይወሃቦ፣ ሰብኣይን ሰበይትን ዓብይን ንእሽተይ ንኩሉ ሰብ ይወሃቦ። እዚ ምግላፅ እዚ ንጥቕሚ ግለ ሰባት ንግልና ክንጥቀመሉ ዘይኮስ ንጥቕሚ ብዙሓት እዩ። ንዓና ኮይናስ ንኻልኦት ሰባት ድማ ንክንከውን፣ ንክንረድእ፣ ንክንሕግዝ፣ ንኻልኦት ሰባት ንኽነፃንዕ ኣጆኹም ኢልና ከም ዝተብዑ ምእንቲ ክንገብር ናብ መንፈስ ቅዱስ ምእንቲ ክመፁ ንጥቕሚ ብዙሓት ምግላፅ ናይ መንፈስ ቅዱስ ንነፍሲ ወከፍ ሰብ ከም ዝወሃቦ እቲ መንፈስ እቲ ሓደ እቲ መንፈስ ቅዱስ እንብሎ ሓደ እዩ። እቲ ካብኡ ዝወሃበና ጸጋታት ግን ኣዝዩ ብዙሕ ምዃኑ ነቲ ሓደ ካልእ ነቲ ሓደ ተኣምራት ናይ ምግባር፣ ነቲ ሓደ መናፍስቲ ናይ ምላይ፣ ነቲ ሓደ ቋንቋታት ናይ ምዝራብ፣ ነቲ ሓደ ቃል ፍልጠት፣ ነቲ ሓደ ከዓ ናይ እምነት መንፈስ፣ ንገለ ከዓ ናይ ምፍዋስ ሕሙማት ናይ ምፍዋስ ተኣምራት እውን ናይ ምግባር ከም ዝወሃቦም ቅዱስ ጳውሎስ ኣብዚ ነገርና ኩሉ ሓደ ዓይነት መንፈስ ዘይክወሃቦ ይኽእል እዩ። እቲ ንኩሉ ሰብ ጸጋታቱ ዝህብ ሓደ መንፈስ ቅዱስ እዩ። እንተኾነ እቲ ንነፍሲ ወከፍ ደቂ ሰባት ዝህቦ በረኸት በቦይኑ ክኸውን ከም ዝኽእል ቅዱስ ጳውሎስ ኣብዚ ነገርና። ብዝኾነ ንነፍሲ ወከፍ ኣማኒ ምግላፅ ናይ መንፈስ ቅዱስ ይወሃቦ እዩ። እቲ ምግላፅ እቲ ከዓ ንጥቕሚ ብዙሓት ምዃኑ ቅዱስ ጳውሎስ ነገርና። እታ ካልኣይቲ ምንባብ ካልኣይ ዲያቆን ዘንብባ ኮይና
ቀዳማይ መልእክቲ ዮሐንስ ምዕራፍ 2 ካብ ቁፅሪ 10 ክሳብ መወዳእታ ዘላ እያ። ቀዳማይ መልእክቲ ዮሐንስ ምዕራፍ 2 ካብ ቁፅሪ 10 ክሳብ መወዳእታ ብፍላይ ኣብ ቁፅሪ 27 ንስኻትኩም ግና እቲ ካብ ክርስቶስ ተቐበልክምዎ መንፈስ ቅዱስ ኣባኻትኩም ይነብር ኣሎ ይብል። እቲ ካብ ክርስቶስ ዝተቐበልክምዎ መንፈስ ቅዱስ ኣባኻትኩም ይነብር ኣሎ። እዚ ካብ ጥምቀት ጀሚሩ ዝዋህበና ጸጋ እዩ። ዝተሓተምናሉ ጸጋ እዩ። ናይ ድሕነት ማሕተም ንኽንጸድቕ ዝተሓተምናሉ ክቡር ዝኾነ ዕርውን መንፈስ ቅዱስ ኣባኻትኩም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን እምበር ከምቲ ዝመሃረኩም ኣብ ክርስቶስ ጸኒዕኩም ነበሩ ይብል። መንፈስ ቅዱስ ንኹሉ ኣማነ ዘበለ ይምህሮ እዩ። ነቲ ዝተምሃሮ ትምህርቲ ንኸይርስዑን የዘኻኽሮ እዩ። እቲ ዝምህሮ ንሱ ከዓ ኩሉ ሓቂ እዩ ኢሉ ቅዱስ ዮሐንስ ወንጌላዊ። እምበር መንፈስ ቅዱስ ይምህር እዩ። ካብ ሓጢኣት ዝነጻኻ ዝነጻኺ ካብ ሓጢኣት ዝወፃና እንተዳ ኮይናስ መንፈስ ቅዱስ ንህይወትና ምሕደሪኡ ይገብሮ እዩ። ሰብነትና ቤት መቕደስ ኣምላኽ ይኸውን እዩ። ብድሕሪኡ መንፈስ ቅዱስ ይምህረና እዩ ብዛዕባ መንግስቲ ኣምላኽ፣ ብዛዕባ ጽድቂ፣ ብዛዕባ ሓጢኣት፣ ብዛዕባ ኩሉ መንፈስ ቅዱስ ሓጢኣት ሓጢኣት ምዃኑ፣ ጽድቂ ድማ ጽድቂ ምዃኑ፣ ጽድቂ ምግባር ወይ ድማ ሓቂ ምግባር ከም ዘድሕነና፣ ሓጢኣት ምግባር ድማ ከም ዘኾንነና መንፈስ ቅዱስ ብዛዕባ ዝኩሉ ነገራት ይምህር ኢሉ። እታ ሳልሰይቲ ምንባብ ግብሪ ሐዋርያት ምዕራፍ 2 ካብ 14 ክሳብ 22 እትንበብ ምንባብ እያ። ነዚኣ ተኻልኣይ ካህኒ ዘንብባ። እዚኣ እውን ብዛዕባ መንፈስ ቅዱስ እያ ትምህረና። ካብ ቁፅሪ 14 ክሳብ ቁፅሪ 22 ሽዑ ጴጥሮስ ምስቶም 11 ተንሲኡ ድምፁ ዓዋ ኣቢሉ ከምዚ ኢሉ ተዛረቦም ኢልያ ትጅምር። እዚ መንፈስ ቅዱስ ኣብ ልዕሊ ሐዋርያት ምስ ወረደ መንፈስ ቅዱስ ናብ ሐዋርያት ምስ ወረደ ብብዙሕ ቋንቋታት ድማ ሐዋርያት ክዛረቡ ምስ ጀመሩ ቅዱስ ጴጥሮስ ዝተዛረበ ቃል እዩ። ካብ ቁፅሪ 1 ጀሚርና እንተዳ ርኢና ግን መንፈስ ቅዱስ ብኸመይ መንገዲ ናብ ሐዋርያት ከም ዝወረደ ብኸመይ ንሶም ከዓ ጸጋታት መንፈስ ቅዱስ ከም ዝተቐበሉ ኣበየናይ ቦታ ነይሮም ኩሎም ዶም ነይሮም ወይስ በበይኖም ንዝብል ነዚ ኩሉ መሊስዋ ኣሎ። ብሕብረት ኣብ ሓደ ገዛ ተኣኪቦም ሐዋርያት ከም ዝነበሩ ድሕሪኡ ከዓ መንፈስ ቅዱስ ከም ዝወረዶም ብብዙሕ ቋንቋታት ድማ ክዛረቡ ከም ዝጀመሩ ክገልጽ እንከሎ ወንጌላዊ ቅዱስ ሉቃስ ምዕራፍ 2 ካብ ቁፅሪ 1 ከምዚ ይብል። ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩሎም ሓቢሮም ብሓንሳእ ነበሩ። ብሃንደበት ከዓ ከም ሓደ ብርቱዕ ሕበቡላ ንፋስ ካብ ሰማይ ድምፂ መጽ ነታ ተቐሚጦምላ ዝነበሩ ቤቱን መልኣ። ልሳናት ሓዊ ዝመስል ድማ ተራእዮም ተመቓቒሉ ከዓ ኣብ ልዕሊ ነፍሲ ወከፎም ዓለበ። ንኹሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ ይብል ክሳብ ቁፅሪ 4 ብኻልእ ቋንቋታት ማለት ብሓንቲ ቋንቋ ክዛረቡ ፀንሑስ ብብዙሕ ቋንቋታት ከዓ ክዛረቡ ጀሚሮም። ምክንያቱ ልሳናት ሓዊ ናብኦም ስለ ዝመፀ ሓዊ ዝመስል ልሳናት ኣብ ልዕሊ ነፍሲ ወከፎም ስለ ዝዓለበ ተመቓቒሉ ንነፍሲ ወከፎም ስለ ዝተዋህበ መንፈስ ቅዱስ ክዛረቡ ብዝሃቦ መንገዲ ብብዙሕ ቋንቋታት ብሃንደበት ክዛረቡ ጀሚሮም። መን እዮም እዚኦም? ኩሎም ሐዋርያት ብሕብረት ኣብ ሓደ ገዛ ነይሮም ብሃንደበት ጸጋታት መንፈስ ቅዱስ ተቐቢሎም ከም ብርቱዕ ሕበቡላ ንፋስ ካብ ሰማይ ድምፂ መጺኡ ነታ ተቐሚጦምላ ዝነበሩ ቤት መሊእዋ። ድሕሪኡ ልሳናት ሓዊ ዝመስል ንኩሎም ከዓ ተራእይዎም ተመቓቒሉን ኣብ ልዕሊ ነፍሲ ወከፎም ወሪዱ ወይ ድማ ዓሊቡ ኩሎም ከዓ ብብዙሕ ቋንቋ ክዛረቡ ጀሚሮም። ካብ ነፍሲ ወከፍ ህዝቢ ዓለም ንእግዚኣብሔር ዝፈርሁ ኣይሁድ ኣብ ኢየሩሳሌም ነበሩ። እዚ ድሃይዚ ምስ ኮነ ብዙሕ ህዝቢ ተኣከበ። ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም። ከም ስዕብ እናበሉ ከዓ ኩላቶም ተገረሙን ተደነቁን። እንሆ እዞም ዝዛረቡ ኩሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በብቲ ዝተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጰርቴን፣ ሰብ ሜድን፣ ሰብ ኢላምን እቶም ኣብ መስጶጦምያን፣ ኣብ ይሁዳን፣
ኣብ ቀጶዶቅያን ኣብ ጴንጦስን ኣብ እስያ ዝነብሩን ኣብ ፍርግያን ኣብ ጵንፍልያን ኣብ ግብፅን ኣብ ከባቢ ቀርየን ዘለዋ ዓድታት ሊብያን ካብ ሮማ ዝመጻና ኣይሁድን ናብ ሃይማኖት ኣይሁድ ዝኣቶና ወገን ኣሕዛብን ሰብ ቀርጤስን ዓረብን ኢና እንተኾነ እንሆ በብቋንቋና ብዛዕባ እቲ ዓብይ ግብሪ ኣምላኽ ክዛረቡ ንሰምዖም ኣልቦና ኩላቶም ሰንቢዶም ዝብሎ ጠፊእዎም ከዓ ንሓድሕዶም እዚ ነገር ዝስ እንታይ ኮን ይኸውን ተባሃሉ ገሊኣቶም ግና እናኣላገጽሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ ይብል ቶም ህዝቢ ኣዝዮም ብዙሓት እዮም ንበዓል 50 ንምኽባር ኢሎም ካብ ብዙሓት ሃገራት ከምቲ በዓሎም ዝቐስዎ ካብ ብዙሓት ሃገራት ዝተኣከቡ እዮም ኩሎም ኣይሁዳውያን ጥራይ ኣይነበሩን ናብ እምነት ኣይሁድ ናብ ሃይማኖት ኣይሁድ ዝኣተው ወገን ኣሕዛብን ኣብ ማእከሎም ነይሮም እዮም በዓል ንምኽባር ኢሎም ዝመፁ እዚኦም ኩሎም ነናቶም ቋንቋ ካብ ብዙሓት ሃገራት ስለ ዝመፁ ነናቶም ቋንቋ ነይርዎም ቅዱሳን ሃዋርያት በብእቲ ዝተወለሉ ቋንቋ እዮም ዝዛረቡ ዘለዉ ንሳቶም ከዓ እዚኣቶምስ ገሊላውያን ዳ ኣይኮኑን ኢሎም ብርግጽ ካብ ገሊላን ከባቢያን ዝተጸውዑ እዮም ገሊላ ተሰናዕቐት ከተማ እያ ብተዋነቲ ግን ዋላ ካብ ዝተሰናዕቐ ከባቢ እንተመፁስ መንፈስ ቅዱስ ግን ብብዙሕ ቋንቋ ክዛረቡ ስለ ዝፈቐደሎም ክዛረቡ ጀሚሮም ገሊኦም ይግረሙ ገሊኦም ይድነቑ ነይሮም ከመይ ኢሎምስ ንቋንቋና ክኢሎም ኢሎም ክዛረቡ ከለዉ ግን ብዛዕባ ዘይጠቅም ዘይኮነስ ብዛዕባ ምድሓንና ኢየሱስ ክርስቶስ ብዛዕባ እቲ ዓብይ ግብሪ ኣምላኽ ብዛዕባዮም ሃዋርያት ኣብ ማእከል እቲ ህዝቢ ኮይኖም በብቋንቋኦም በብዝርድኦም ዝዛረቡ ነይሮም ንሓደ ሰብ ብዛዕባ መድሓኒ ኣምላኽ ክተረድኦ ክትዛረቡ ክትምህሮ እንተዳ ኮንካ ብቋንቋ ኢኻ ክትዛረብ ዘለካ ንሱ ብዘይሰማዓካ ትዛረብ እንተዳሓሊካ ግን ንሱ ወላ ሓንቲ ኣይጥቀምን እዩ ንጥቕምካ ኢኻ ትዛረብ ዘለካ ዳ እምበር ንጥቕሙ ኣይኮነን ቅዱሳን ሃዋርያት በቲ ሓንቲ ዝኽእልዋ ቋንቋ ዘይኮነስ በቲ እቲ ህዝቢ ዝኽእሎ ቋንቋ ብብዙሕ መንገዲ ብብዙሕ ቋንቋታት ክዛረቡ ምስ ጀመሩ እቶም ህዝቢ ገሊኦም ይድነቑ ይግረሙ ነይሮም ገሊኦም ግን ቶም ገበርቲ ክፉእ ጉዕሽ ወይኒ ሰትዮም ሰኺሮም እዮም ዝልፍልፉ ዘለዉ ኢሎም ግን ዝሰኸረ ሰብ ቋንቋ የጥፍዕ ዳ እምበር ካልእ ሓድሽ ቋንቋ ሳይግለጸሉን እዩ እዚ እዋን እዚ ከባቢ ሰዓት 3 ወይ እውን ሰዓት 9 ናይ ንግሆ ከም ዝነበረ ካብ ቅዱስ ጴጥሮስ ነዚ ነገር እዚ በዚ ምንቲ ከይዕንቀፉ ኣብርሂሎም ጉዕሽ ወይኒ ሰትዮም ይዛረቡ ከምዚ የለዉ መንፈስ ቅዱስ ከም ዝገለጸሎም እቲ ትንቢት ይፍጸም ከም ዘሎ እዚ ኩሉ ስራሕ ኣምላኽ ምዃኑ ካብ ቁፅሪ 14 ክሳብ ቁፅሪ 22 ገሊጹሎም ኣሎ ሽዑ ጴጥሮስ ምስቶም 11 ተንሲኡ ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኻትኩምን እቲ ዝኾነ ነገር ምንቲ ክትፈልጡ ጽን ኢልኩም ስምዑኒ ከምቲ ንዓኻትኩም ዝመስለኩም እዚኣቶም ስኹራት ኣይኮኑን መሲልዎሚ ግን ከምኡ ኣይኮነን ክርስቶስ ወዲ ዮሴፍ ይመስሎም ነይሩ ንገለ ሰባት ግን ክርስቶስ ወዲ ዮሴፍ ኣይኮነን ኣብዚ ከዓ ሰኺሮም ዝዛረቡ ዘለዉ መሲልዎም ግን ከምኡ ኣይኮነን ከምቲ ንዓኻትኩም ዝመስለኩም እዚኣቶም ስኹራት ኣይኮኑን ምክንያቱ ገና ሳልሳይ ሰዓት ናይ መዓልቲ እዩ ሰዓት 9 ዘሎ ናይ ንግሆ እዚ ግና ከምቲ ነቢ ኢዩኤል ዝበልዎ እዩ እንታይ ኢሉ ነቢ ኢዩኤል ኣብ ምዕራፍ 2 ካብ 28 ክሳብ 32 በተን መወዳእታ መዓልታት ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ ኣብ ልዕሊ ኩሉ ኣወዳትኩምን ኣዋልድኩምን ክንበዩ ኣግዋዝኩም ከዓ ራእይ ክርእዩ ኣረገውትኩም ሕልሚ ክሓልሙ እዮም እወ በተን መዓልታት እቲአን ኣብ ሰውእትን ኣነስን ኣገልግልተይ ካብ መንፈሰይ ከፍስስ እየ ንሳቶም ከዓ ክንበዩ እዮም ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ትእምርቲ ደምን ሓውን ጣቓን ክገብር እየ እቲ ዓባይን ግህትን መዓልቲ ጎይታ ከይመፀት ፀሓይ ናብ ፀልማት ወርሒ ከዓ ናብ ደም ክትልወጥ እያ ስም እግዚኣብሔር ዝፅውዕ ዘበለ ኩሉ ክድሕን እዩ ኣቱም ሰብ እስራኤል ነዚ ቃል እዚ ስምዑ ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእከልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብ ኣይነበረ እናበለ ቅዱስ ጴጥሮስ ሰኺሮም ይዛርቡ ከም ዘየለዉ እቲ ናይ ነቢ ኢዩኤል ትንቢት ይፍጸም ከም ዘሎ ንኩሎም ኣዘንቲሎ ብድሕሪኡ በቲ ስብከቱ ልቦም ከም ዝተሓርመ ተጋጊነ ከም ዝበሉ እሞ ንክንድሕን
እንታይ ክንገብር ኣለና ኢሎም ንቅዱስ ጴጥሮስ ከም ዝሓተትዎ ኣብ ቁፅሪ 37 ከይኖም ክንብብ ንኽእል ኢና ኣቱም ኣሕዋትና እንታይ ንግበር ኢሎሞም ንቅዱሳን ሃዋርያት ብድሕሪኡ ቅዱስ ጴጥሮስ ተነስሑ ሕድገት ሓጢኣት ምንተ ክትረኽቡ ድማ ነፍሲ ወከፍ ብስም ኢየሱስ ክርስቶስ ይጠመቕ እግዚኣብሔር ዝህቦ መንፈስ ቅዱስ ከዓ ክትቅበሉ ኢኹም ምክንያቱ እቲ ተስፋ ንዓኻትኩምን ንደቅኹምን ነቶም እግዚኣብሔር ኣምላኽና ክፅውዖም ዘለዎ ኣብ ርሑቕ ዘለውን እዩ ከምቲ ንሶም ዝተቐበሉ መንፈስ ቅዱስ ንሶም ክቕበሉ ከም ዝኽእሉ እቲ ተስፋ ንኩሉ ሰብ ከም ዝኾነ ኣዘንቲ ኢሎም እንተ ደኣ ተመሊሶም ብስሙ እንተ ደኣ ኣሚኖም ብስሙ እንተ ደኣ ተነሲሖም እንተ ደኣ ተጠሚቖም ሕድገት ሓጢኣት ክረኽቡ ከም ዝኽእሉ ሰኺርኩም ኢኹም ትዛረብዎ ዘለኹም ዝብሉ ዝነበሩ እንተ ደኣ ተነሲሖም እግዚኣብሔር ሕድገት ሓጢኣት ክገብረሎም ከም ዝኽእል ቅዱስ ጴጥሮስ ናይሎም ስለዚ እቲ ምውራድ ናይ መንፈስ ቅዱስ እምበር ከምዚ እዩ ነይሩ ኩሎም ቅዱሳን ሃዋርያት ጸጋ መንፈስ ቅዱስ ተቐቢሎም ብብዙሕ ቋንቋታት ድማ ክዛረቡ ጀሚሮም ምስባኽ ናይዚ ዕለት እዚ መዝሙር 50 ትግርኛ 51 ካብ ቁፅሪ 10 ክሳብ ቁፅሪ 11 ዘሎ እዩ ልበ ንጹሃ ፍጥር ሊተ እግዚኦ መንፈሰ ርቱዐ ሓድስ ውስተ ከርሲየ ይትግድፈኒ እንቅድመ ገጽከ ወአምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጠይ ሓድስ ካብ ገጽካ ኣይትደርብየኒ ይብል እዚ እውን መንፈስ ቅዱስ ሓድሽ ልቢ ከም ዝህበና ነቲ ዝኣረገ ልብና ብሓጢኣት ዝኣረገ ክሕድሰልና ከም ዝኽእል ዝሕብር ቃል እዩ እታ ናይ መወዳእታ ምንባብ እቲ ቀዳማይ ካህን ዘንብባ ምንባብ እያ ወንጌል ዮሐንስ ምዕራፍ 14 ካብ 22 ክሳብ መወዳእታ እያ ወንጌል ዮሐንስ እዚኣ እውን ብዛዕባ ምውራድ መንፈስ ቅዱስ ኢየሱስ ክርስቶስ ናብ ሰማይ ቅድሚ ምኻዱ ብዛዕባ መንፈስ ቅዱስ ንቅዱሳን ሃዋርያት ደጋጊሙ ተዛሪቦም ነይሩ ንሱ ምስ ከደ ክሓዝኑ ከም ዘይብሎም ዘፃንዕ መንፈስ ቅዱስ ናብኣቶም ከም ዝልእኽ ንሱ እንተኸደ እውን ንዓቶም ከም ዝሕሾም ንሱ እንተዘይከዱ መንፈስ ቅዱስ ናብኣቶም ከም ዘይመጽእ ኣቦን ኣደን ከም ዘይብሎም ኮይኖም ከም ዘይተርፉ መንፈስ ቅዱስ ናብኣቶም ምስ መጸ ኩሉ ነገር ከም ዝምኽሮምን ከም ዘዘኻኽሮምን ናብ ሓቂ ዘበሉ ኩሉ ከዓ ከም ዝመርሖምን ንሱ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ከም ዝረትዓ ብዛዕባ ሓጢኣት ብክርስቶስ ስለዘይኣመኑ ብዛዕባ ጽድቂ ከዓ ናብ ኣቦ ይኸይድ ኣሎ ኢሉ ብዛዕባ እዚ ነገር እዚ ኣብ ወንጌል ዮሐንስ ኣብ ምዕራፍ 16 ካብ ቁፅሪ 7 ንሱ እንተኸደ ከም ዝሕሾም መንፈስ ቅዱስ ንሱ ምስ ከደ ከም ዝመጾም ምምጻእ ምግላጽ ናይ መንፈስ ቅዱስ ከዓ ንጥቕሚ ብዙሓት ምዃኑ ኣዘንቲ ኢሎም ነይሩ እቲ ኣትንበብ ምንባብ ግን ወንጌል ዮሐንስ ምዕራፍ 14 ካብ 22 ክሳብ መወዳእታ እያ ቁፅሪ 26 ከዓ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነበርኩኩም ዘበለውን ከዘክረኩም እዩ ይብል መንፈስ ቅዱስ ብስም ክርስቶስ እዩ ዝመጽእ ዘሎ ዝሰዶ ባዕሉ እግዚኣብሔር ኣቦይ ክሰዶ ባዕሉ ከም ሰዶ ክርስቶስ ከም ሰዶ እውን ዝነገር ጽሑፍ ኣሎ ግን ክርስቶስ ብስም ኣቦይ ይመጽኡ መንፈስ ቅዱስ ከዓ ብስም ክርስቶስ እዩ ዝመጽእ ዘሎ ነቲ ክርስቶስ ዝመሃሮም ትምህርቲ ከዓ ንኩሉ ከዘኻኽረኩም እዩ ነቲ ክርስቶስ ዝመሃሮም ትምህርቲ ከዓ ንኩሉ ከም ዘዘኻኽሮም እንደገና እውን ከም ዝምህሮም ከም ዘበርትዖም ከም ዘጻንዖም ከም ዘትውዖም ኣብ ቅድሚ ነገስታት ኣብ ቅድሚ መኳንንቲ ኣብ ቅድሚ ዝተበስልጣን እንታይ ኢሎም ክዛረቡ ከም ዘሎም ክጭነቁ ከም ዘይብሎም ባዕሉ እቲ መንፈስ ኣቦ እቲ ኣብኦም ዘሎ መንፈስ ኣምላኽ ባዕሉ ከም ዝዛረበሎም ኣቀዲሙ ክርስቶስ ኣምላኽና ሓቢርዎም ነይሩ ስለዚ መንፈስ ቅዱስ ይምህር እዩ መንፈስ ቅዱስ የዘኻኽር እዩ መንፈስ ቅዱስ የጻንዕ እዩ መንፈስ ቅዱስ ሓቂ ናብ ዘበለ ኩሉ ይመርሕ እዩ ንኣረማውያን ነዚኣመንቲ ኣብ ማእከል ኣመንቲ ኮይኑ ኣብ ልቢ ኣመንቲ ኣብ ኣፍ ኣመንቲ ኮይኑ ዝዛረብን ዝረትዕን ዝምውትን ንሱ እዩ መንፈስ ቅዱስ ስለዚ እዚ መንፈስ እዚ ናብ ቅዱሳን ሃዋርያት መዓስ ወሪዱ እንተደኣይልና ድሕሪ 50 መዓልቲ ክርስቶስ ናብ ሰማይ ምስ ዓረገ ድሕሪ 10 መዓልቲ ካብ መቃብር ካብ ዝተንስእ ድማ ኣብ መበል 50 መዓልቲ ዝኸውን ዘሎ ስለዚ ክርስቶስ ኣምላኽና ናብ ሰማይ ምስ ከደ
እጓለ ማውታ አቦን አደን ከም የብልና ኮይና ንኸይንተርፍ ንመንፈስ ቅዱስ ከም አቦን ከም አደን ኮይኑ ዘጻንዕ ካልእ መጽናንዒ ብስሙስ ሊኢኽልና እዩ። እዚ መንፈስ እዚ ኣብ ነፍሲ ወከፍ ሰብ ኣሎ። ካብ ጥምቀት ጀሚሩ ጸጋ መንፈስ ቅዱስ ማሕተም መንፈስ ቅዱስ ዕርቡ ናይ መንፈስ ቅዱስ ቅብእ ናይ መንፈስ ቅዱስ ምስ ነፍሲ ወከፍ ሰብ ኣማኒ ኣሎ እምበር እዚ መንፈስ እዚ ጸጋ እዚ ካብ ኣምላኽ ዝተቐበልናዮ ዕርቡን ማሕተም ናይ ድሕነት ምናልባሽ ሓጢኣት እናገበርና ነጉህዮ ኮይኑ ይህሉ ነቲ ንመዓልቲ ምድሓን ዝተሓተምናሉ ቅዱስ መንፈስ ቅዱስ ቅብኢ አንጻሩ ንኸይድ ከይንህሉ ኩላትና ክንጥንቀቕ ይግባአና እዩ እምበር ከምቲ ቅዱስ እግዚአብሔር ኣምላኽና ንመንፈስ ቅዱስ ሊኹን ቅዱሳን ሐዋርያት ዘጻንዖምን ዘበርትዖምን ናብ ሓቂ ዝመርሖም ዝመሃሮም ዘዘኻኽሮም ከምኡ ኸ ንዓና ንዝሓዘና ከጻንዐና ናብ ሓቂ ድማ ከምዝኣና ኣብ እምነትና ኣጽኒዑ ኣበርቲዑ ተባዓት ብዛዕባ እምነትና ንኽንመስክር መንፈስ ቅዱስ ክድግፈና ፍጻሜና ድማ ከጸብቐልና ናይ ኣምላኽና ሰናይ ፈቃዲ ይኹነልና ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን አሜን። አርወነን እባእ ወሰብየ